ሬድዮ ኤረና። ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ። ሰላም ክቡራት ሰማዕቲ፣ ናይ ሎሚ ሶኒ 24 ነሓሰ ፈነወና ይፍልም ኣሎ፣ ክትከታተሉ ብኽብሪ ንዕድም። ምብራቕ ሱዳን ዝካየድ ዘሎ ግጭታት ናይ ቀቢላ ዘይኮነ ፖለቲከኛታት ዘጓሃርዎ ምዃኑ ተገሊጹ። እስራኤል ጓል 16 ዓመት ብ30 ዝኾኑ መንእሰያት ተዓሚጻ። ስዑድ ዓረብ ወለድኻ ምህራም ክሳብ 3 ዓመታት ማእሰርቲ ዘፍርድ ገበን ኮይኑ። هذه إذاعة إرنا. ኣብ ምብራቕ ሱዳን ኣብ ዝተፈላለየ ከባቢታት ዝጓሃር ዘሎ ግጭታት ቀቢላዊ ዘይኮነ ፖለቲከኛታት ዘጓሃርዎን ፖለቲካዊ ዕላማ ዘለዎን ምዃኑ ተገሊጹ። እዚ ዝተገልጸ ካብ ብሔር በጃ ዝኾኑ ተወላዶ ከባቢ ከሰላ ብ20 ነሓሰ ኣብ ዘካየድዎ ናይ ተቃውሞ ሰልፊ እዩ። እቶም ሰልፈኛታት ኣብቲ ኣብ ጎደናታት ከሰላ ኮፍ ብምባል ዘካየድዎ ተቃውሞ መንግስቲ ሱዳን ንወተሃደራዊ ምሕዳር ከሰላ ክቕይር እውን ዝጠልብ እዩ። ሓደ ካብ ዓበይቲ ዓዲ ቀቢላ ሃደንደዋ ዝኾነ ሰይድ ትሪክ ኣብቲ ኣጋጣሚ ኣብ ዘስምዖ ቃል ኣብ ከሰላ ዘሎ ግጭታት ፖለቲካዊ ደኣ እምበር ቀቢላዊ ከም ዘይኮነ ብምዝኽኻር ቀዳማይ ሚኒስተር ዓብደላ ሓምዶክ ምስቲ ሓይልታት ሓርነትን ለውጥን ዝተሰምየ ወተሃደራዊ ጉጅለ ብምዝራብ ብዛዕባ ምሻም ሲቪላዊ ኣመሓዳሪ ዞባ ከሰላ ይዘራረብ ከም ዘሎ ገሊጹ። ኣብ ምብራቕ ሱዳን ኣብ መንጎ ቀቢላታት ቤጃ፣ ራሻይዳን ኑባን ጸጸኒሑ ግጭታት ይነቱግ ከም ዘሎ ዝፍለጥ እዩ። ብፍላይ ኣብቲ ምስ ኤርትራ ዘዳውብ ዞባ ከሰላ ኣብ መንጎቶም ካብ ብሔር ቤጃ ዝኾኑ ቀቢላታት ሃደንደዋን ቤን ዓምርን ዝተጓሃረ ግጭታት ዛጊት ሰላማዊ መዕለቢ ከም ዘይተረኽቦ ይግለጽ። ኣብ እስራኤል 16 ዓመት ዝዕድሚያ ቆልዓ ብ30 ዝኾኑ መንእሰያት ከም ዝተዓመጸት ማዕከናት ዜና እታ ሃገር ኣብ ሳልስቲ እዚ ኣቃሊሐን። እቲ ኣብ ከተማ ኤላት ዘጋጠመ ዓመፅ ገበን ኣብ ልዕሊ ሓንቲ ቆልዓ ጥራይ ዘይኮነ ገበን ኣብ ልዕሊ ሰብኣውነት እዩ ክብል ቀዳማይ ሚኒስተር ቤንያሚን ናታንያሁ ቁጥዑ ገሊጹ። እታ ቆልዓ ምስ መዛኑኣ ኣልኮላዊ መስተ ክትሰቲ ድሕሪ ምምሳያ ሃለዋታ ኣጥፊኣ ነብሳ ኣብ ሓደ ሽንቲ ቤት ክትጥቀም ዝኣተወቶ ሆቴል ተደርብያ ከም ዝረኸበታ እዩ ተሓቢሩ። መሓዛኣ ካብቲ ናይ ዓመፅ ሓደጋ ንምድሓን ዝገበረቶ ጻዕሪ ከም ዘይሰመረላ ኣብቲ ጸብጻብ ሰፊሩ ኣሎ። ዓሰርታት ደቂ ተባዕትዮ ክዕምጽዋ ከም ዝሓደሩ ክሲ ቀሪቡ እኳ እንተሎ ዛጊት ክልተ ጥርጡራት ጥራዮም ኣብ ቀይዲ ኣትዮም ዝርከቡ። ገለ ካብቶም ኣብቲ ናይ ዓመፅ ገበን ዝተዋፈሩ ብሞባይላቶም ቪድዮ ይቐድሑ ምንባሮም ጸብጻብ ፖሊስ ኣመልኪቱ። ኩሎምቶም ብገበን ዝተጠርጠሩ ናብ ፍርዲ ክቐርቡ እቲ ቀዳማይ ሚኒስተር ኣብ ዘመሓላለፎ መልእኽቲ ጸዊዑ። መንነቶም በቲ ገበን ዝተጠርጠሩ ዛጊት ኣይተቓልዐን። እቲ ፍጻሜ ኣብ መላእ እስራኤል ነውፂ ድሕሪ ምፍጣሩ ሚኒስተር ምክልኻል ዝርከቦም ሰበ ስልጣናትን ህቡባት ሰባትን ኣብ ልዕሊ ደቂ ኣንስትዮ ዝፍጸም ገበናት ብፍላይ ድማ ዓመፅ ዝኹንን መልእኽታት ብመንገዲ ማሕበራዊ ሜድያታት የመሓላልፉ ኣለዉ። ኣብ ንግስነት ስዑድ ዓረብ ብማእሰርቲ ዘቕጽዕ እዩ ዝተባህለ 25 ገበናት ናብ ህዝቢ ተዘርጊሑ። እቲ ብኣኽባር ሕግን ሚኒስተር ውሽጣዊ ጉዳያትን ጸዲቑ ኣብ ትሕቲ ገበናዊ ሕጊ ሰፊሩ ዘሎ ዓንቀጻት ዘይሕጋዊ ምስጋር ዶብ፣ ንሓይልታት ጸጥታ ምድፋርን ምጥቃዕን፣ ስርቂ ብጉጅለ፣ ፈተነ ቅትለት፣ ምጥፍፋእ፣ ስርቂ መኪና፣ ሰቲኻ መኪና ምምራሕ፣ ምንዝርናን ካልእን የጠቓልል። ሓደ ካብቲ ምስ ከቢድ ገበን ተጸብጺቡ ዘሎ ዓንቀጻት ድማ ኣብ ልዕሊ ወለዲ ዝካየድ መጥቃዕቲ እዩ። እዚ ተዘርዚሩ ዘሎ 25 ገበናት ክሳብ 3 ዓመታትን ልዕሊኡን ከእስር ይኽእል። ብሕጊ ሸሪዓ እትመሓደር ስዑድ ዓረብ ሓንቲ ካብተን ዓመታዊ ዝበዝሑ ሰባት ብሞት ዝቐጽዓ ሰለስተ ሃገራት እያ። እታ ሃገር ኣብ ልዕሊ መሰል ደቂ ሰብ ብፍላይ ድማ ኣብ ልዕሊ መሰል ደቂ ኣንስትዮ ዘለዋ ዓማጺ ኣተሓሕዛ ንምምሕያሹ ተበግሶ ትወስድ ከም ዘላ እያ ትግለጽ። ይኹን እምበር እታ ሃገር ብሕግታት ሸሪዓ ምምርሓ ክሳብ ዝቐጸለቶ መሰላት ደቂ ሰብ ከምቲ ዝግባእ ከተኽብር እያ ዝብል እምነት ከም ዘየሎ ተጣበቕቲ ሰብኣዊ መሰላት ይጠቕሱ። ክቡራት ሰማዕትና ዜና ተፈጺሙ ኣሎ። ቀጺሉ ወይኒ ሱሌማን ሰሙናዊ ተዳልዎ መደብ ጨና ኣዳም ሒዛትልና ተዳልያ ኣላ። ንከታተል። ጨና ኣዳም ኣብ ራድዮ ኤረና። ክቡራት ተኸታተልትና፣ ኣብ ናይ ሎሚ ትሕዝቶ መደብ ጨና ኣዳም ንሒደት ግጥምታት ዝነኛ ኤርትራዊ ገጣሚ በየነ ሃይለ ማርያም ክነስተማቕር ኢና። ክሳብ ፍጻመ መደብ ክትከታተሉ ብኽብሪ ንዕድመኩም። ሰናይ ምክትታል። እስክልካ? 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 እስክሉ ክሳድካ? ኣሻዕካ ደኣ እሞ ማዕተብካ ቀይርካ። ኣነ ክፈልጠካ ትማሊ ትማሊ ዕንቅፍ እንከይበልካ ኣብ ባይቶ መሓሊ ዓፍራ ክሳብ ተውጽእ መዳሪ መሳሊ። ምኩሕ ደይነበርካን ምኩሕ መሽካዕለሊ። ትብል ደይነበርካን ስጋኹም ስጋኹም ተውሳኸይ ዘይፈቱ በጃኹም ቅድሜኹም። ትብል ደይነበርካን እንታይ ዶ በይዶ ወይልኹም ወይልኹም በኣል መንዶ መንዶ። ሎሚ ግን፣ ሎሚ ግን ከም ተዘርገት ማዕዶ መእሰሪ ስኢንካ መናህናህ በልካ ዶ? እቲ ኩሉ ፈዳሕዳሕ፣ እቲ ናይ ኣፍ መደረጋሕ፣ እቲ ኩሉ ጉስዕስዕ ደቢልካዮ ርስዕ። ምሕል ጥሕል፣ ሓወይ ምሕል ጥሕል፣ ማሕላሳይ ይቕተልካ ንመን ምስ ቀተለ። ቅጭጭ ከኣ ካብ በልካ ሰብ ዘለ እንተበለ፣ ሕልናኻ ግና እንታይ ይብለካ ገለ? በየነ ሃይለማርያም። ማዕበል። መስ፣ መስ፣ ወረር፣ ወረር፣ ወረረረር፣ ወለል፣ በረቕረቕ፣ ውንጅር፣ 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 ዓሳ ድርግም በለቕ። ህድኣት እንተበሉኻ፣ እንተበሉኻ ዝግታ፣ ይህሉ ዶ ኸውን ከም ናይ ባሕሪ ስቕታ? ባሕሪ እወ ባሕሪ፣ ባሕሪ እቲ ደርማስ፣ ነቕነቕ ዘይብሉ ምስ ወሰዶ ድቃስ። ህድኣት እንተበሉኻ፣ እንተበሉኻ ዝግታ፣ ይህሉ ዶ ኸውን ከም ናይ ባሕሪ ስቕታ? ባሕሪ እወ ባሕሪ፣ ባሕሪ እቲ ደርማስ፣ ነቕነቕ ዘይብሉ ምስ ወሰዶ ድቃስ። ሽው፣ ሽው፣ ሓሸሽሽ፣ ፊው፣ ፊው፣ ፈሽ፣ ፈሽ። ዝሁም ኣየር ልኡም ሓሸሸሽ፣ ናይ ተፈጥሮ ማህሌት፣ ባህርያዊ በገና፣ ሕሹኽሹኽ ዝብለካ ንእዝነ ልቦና፣ ሻምብቆ ናይ ባሕሪ ወይ ክጥዕም ቃና። ደርጓዕ ሰላዕ የለ ሓሸማይ ብልጣሕ ሸም፣ ሕንቲኽቲኽ ኣቢሉ ዘብለካ ከምከም። ባሕሪ እወ ባሕሪ፣ እቲ ምዕባይ ዓለም። ዓይኒ ዘይስድሮ ጻሕ ዝበለ ማይ ማይ፣ ሰማያዊ ኩሕሊ ሻሕ ዝበለ ቀላይ፣ ባሕሪ እወ ባሕሪ፣ እቲ ስባር ሰማይ ትኽስ ክብል እንከሎ እንተትሪኦ ጥራይ። ክገርመካ ግና ናይ ተፈጥሮ ባህሪ፣ ኣብቲ ገራም ስቕታ ሰማያዊ ሃሪ፣ መን ይሓስቦ እስከ በል ኣብ ከርሲ ናይ ባሕሪ፣ ማዕበል ይህሉ ኢልካ ማዕበል ተሰባሪ። ሽተሉ መዚዙ እንተንበጥበጠ፣ ኣብ ገበር ዘይምለስ ፍጡር ከይገሰጠ፣ ከርሲ ባሕሪ ኩሉ እንከይገላበጠ፣ ደርደር ደባሕ እንተኢሉ ሓያል ዘይዳነ፣ ዘጉባዕብዕ ዘንሃርህር ከም ነጎዳ ሰነ፣ መቓልሕ ዝመስል ድምጹ ሸባሪ፣ ሕሱም እዩ እንተምጺኡ ማዕበል ኣባ ዳህሪ። ናህሪ ውጺኡ እዩ ዝምለስ ኣብ ልቡ፣ ጸግኡ ክልግስ ሃዲኡ ለዚቡ፣ ድቃስ ዘቒጥዎ ክብል እርም ክርትም፣ ከም ኣመሉ ከሕለምልም ከስለምልም። ሰብ እውን ከምኡ ይበል ከም ባሕሪ ከም ማዕበል። ሰብ እንተበሉኻ ትዕዙም ሰብኣ ሰብ፣ ሰብ እንተበሉኻ ትህዱእ በዓል ኣደብ፣ ሸለብ ገለብ ዘይብል በዓል ሓንቲ ማዕተብ፣ ኣይዳነን ዝብል ምስ ሳዕረሮ ዓገብ። ክሳዱ ሰቢሩ ክነብር ዝግፋዕ፣ ርእሱ ዘየንቃዕርር ቃሉ ዘይስማዕ፣ ድምፁ ዝተዋሕጠ ብሓያል ክግዳዕ፣ መስፈር ዓቕሊ መሊኡ እንተበለ ጀርበብ፣ ማዕበል እዩ ዝኸውን ማዕበል ዘይእደብ። ሰብ እንተበሉኻ ተዓቃል በዓል ሻም፣ ግዙፍ ስብእናኡ ጽርሃ ኣርያም፣ ቁስሉ ከይነደረ ሕበጡ ዘይክላሕ፣ ጥልቂ ሓሳባቱ ምስጢሩ ዝጭጫሕ፣ ኪሕ ኢልዎ በደል እንተ ደኣ ኣንቂዱ፣ ማዕበል እዩ ዝኸውን ሰፊሕ ባሕሪ ከብዱ። ሰብ እንተበሉኻ ልዙብ በዓል ሃሚ፣ ከም ጸባ ረጊኡ ዝርከቦ ጠስሚ። በየነ ሃይለማርያም። ዕፀ በለስ። ኣብቲ ሓዝኢ ሸኻ እትርከብ ኣደስ፣ ሃነን ተብል ቆጽሊ ፍሪኣ ዘይቅመስ፣ ብወንጭፍ ትሕሎ ብኢድ ዘይትድህሰስ፣ ኣነ እንተኸኣልኩ ንመን እየ ዝኸስስ? በዛ ተወናውን በዛ ዕፀ በለስ። ንሓደ ማእሰርትስ ናተይ ኢለ ክእሎ፣ ኣብ ርእሲ መቑሕ ግን መቑሕ ነየኽእሎ። ነየናይ ጻድቕ እየ ሓልወኒ ክብሎ? ሚካኤል ማእሰርቲ እንተኾንካ ትኽእሎ፣ ወይ ክልቴና ፍታሕ ወይ ባዕልኻ ኣቕልሎ። እምበር ክሳብ መዓስ እነብር ክልሎ? በየነ ሃይለማርያም። ከም ቆሎ መሸላ። ኣሎ እዋን፣ ኣሎ ግዜ፣ ቢልካ ቢልካ ሓሸውየ፣ ወትሩ ቁዛም፣ ወትሩ ወየ፣ እዋን ኣሎ፣ ወርሓት ኣሎ፣ ዝወድቀካ ሓሳብሎ፣ ኣልቦ መዓት ዘይተልዕሎ። መሲእካ ፈቲካ ኩሉ ይዝረገካ፣ ሓሲብካ ዘቒቑካ ከቶ ነይሰልጠካ፣ ንስኻ ትነድቕ፣ ደድሕሬኻ ወድቕ። እንታይ ዶ ይግበር እዩ? እናተበራረዩ ኢድካ ተኣሲሩ ኩርንኩሪት፣ ህእ ተበሉኻ ብኹርንዒት፣ እንተመኸሩልካ ለይትን ቀትርን፣ እንተደርበዩልካ እምንን በትርን፣ ኣይበልካ ደሓን ክትል ክትል። ኣይተስግል ሕደግ ኣይተስተፍልል፣ ናይ እንዳመን ድንን ናይ እንዳመን ዝህልል፣ ጨጎራኻ ጌርካ ከም ንቑልቁል፣ ከም ቆሎ መሸላ እናተለለኻ፣ ምስሓቕ እንታይ ደኣ ልቢ ዝልብኻ። ብየማን ቅጻዕ፣ ብጸጋም ቅጻዕ። ምዕይ እንተበልካ ዝወድቀካ ሰላዕ። ዕርቕርቕ ተበለካ፣ ተበለካ ጻዕጻዕ። ኣይትድነን ርእስኻ፣ ቅናዕ ደኣ ቅናዕ። ዝሃርሃረ ልቢ፣ ዝቖሰለ ከብዲ፣ ክቐምርሮ እዩ ግዜ፣ ግዜ ተፈራዲ። እንታይ ዶ ይግበር እዩ? እናተበራረዩ፣ ብዙሓትን ጥሙዛሓትን ተመሲሎም ንህብን ፈርግን፣ እንተኾኑኻ ሓውን ገድን፣ እንተኾኑኻ ከም ክራማት፣ ዘይወግሕ ድቕድቕ ጸልማት፣ ኣይበልካ ደሓን ቅጭጭ ጠላሕ፣ ክሳብ ዝብል ወጋሕ ፈታሕ። ኣለኹ ከም እትብል ዘይትጠፍእ ሽምዓ፣ ፈትላ እናተኸኸ እናመኸኸ ስምዓ፣ እናነብዐት እወ ንፋስ እናለሃማ፣ ከም እተስለምልም ጥዋፍ እትሓድር ቆይማ። እንታይ ዶ ይግበር እዩ? እናተበራረዩ፣ ሓፍ ከይበሉ ሃፍ ዝበሉ፣ ጢና ሚና ሽሉ ምሉ፣ ኣይሓጣእካ ኣይኣበስካ፣ ውጉዝ ኩኑን እንተበሉኻ፣ ብዘይ ንሕፈት ብዘይ ሒንዳ፣ ከም ኣርዮስ ከም ይሁዳ፣ ጸላእኩኻ ቀንጻእኩኻ፣ ማሕላይ ጣሕላይ እንተበሉኻ፣ ኣይትከማዕ እንታይ ግድኻ። ኣይትረታዕ ኣይትሰነን፣ ከም መሸላ ከም ኮደን፣ ሰሓቕ ወይ ባህ ይበሎ፣ እናበሰልካ ኣብ ርሱን መቕሎ፣ ኣንጣዕጥዕ ወይ ቆሎ ኾንካ፣ እናዓንበብካ እናሓረርካ። በየነ ሃይለማርያም። ክቡራት ተኸታተልትና፣ ኣብ ዝመጽእ ሰሙን ብኻልእ ኣርእስቲ ኢና ክንራኸብ። ክሳብ ሽዑ ሰሰናዩ ንኹልና። ደሓን ቀንዩ።